እንድሕር ነዚ ክትቋፃፀሩ ዘይትኽእሉ ኮንካ። ኣየናይ መንግስቲ ገለ? መንግስቲ ኢትዮጵያ። መንግስቲ ኢትዮጵያ። እቶም ተጋሩ ኣብ መንግስቲ ኢትዮጵያ ዘለዉ ወገኖም እዮም ዝርእዩ። ግን እቲ መሪሕነት ኣብ ኣዲስ ኣበባ ዘሎ ንኩሉ ኢትዮጵያ ብሓደ ዓይኒ ገይሩ ክርእዮ ዝግባእ። ምሽ ኣብ ኣዲስ ኣበባ ኣለዉ እስላም ከም ድላዮም ይሰግዱ ይፀሙ ኣለዉ፣ መሳጊዶም ኣለዉ። ኣብ ካልእ ሃገራታት ምሽ ከምኡ ኣለዉ። ኣብዚ እውን ከምኡ ክኾኑ ኣለዉ። ሕጂ መፂኡ ሓደ መፂኡ እንድሕር ኣብ ማካ ደኣ ዘይተብሉ፣ ማካ ሕራይ ቤተክርስትያን ክንከፍት ኮይና ንመን ኢና ክንከፍት? ንመን ይኽፈት? ኩላ ማካ በጀካ እስላማይ ካልእ ሰብ ኣይኣትዋን እዩ። ፈልጡ ኣለዎም። ላ መዲና ዋላ ማካ። ኣብ ስዑድያ ካብ ኩል ተሪኢኻዮ ድማ ኩሉ ስዑድያ ኣስላማይ እዩ። እቶም መፂኦም ዘለዉ ኣስለን መን እዩ ክርስትያናይ ተገዲሱ ቤተክርስትያን ክኸይድ እየ ወላ ክሰግድ እየ ዝብል? ከምኡ ዝብል የለን። ንሕና መላገፂ ኣይንግበሮ። ስለዚ እዚ ምኽንያት ክኸውን ኣይክእልን እዩ። እቲ ወዲ ሃገር ኣነ መሰል ኣለኒ፣ ዋላ ሓደ ሰብ ይኹን፣ ሪኢኻ ኣለኻ? ዋላ ሓደ ሰብ ይኹን ንእሽተይ መስጊድ ገይረ ክሰግድ እየ ተይሉ መሰሉ ክወሃብ እዩ ዝግባእ።